እትነብረሉ ከባቢ ምስ ተፍቅሮ፣ ንሱ እውን የፍቅረካ። እንተ ተዘረብካዮ ይምልሰልካ። እንተ ሰራሕካሉ ፍረ ይህበካ። እቲ ምስጢር ኣብ ኣጠቓቕማኻ እዩ። ዕዉታት ዝበሃሉ ንዝነብሩሉ ከባቢ ብዝግባእ መዝሚዞም ኣብ ረብሖኦም ዘውዕሉ ሰባት እዮም። ሓደ ኣብነት ናይዚ መንእሰይ ዓብደላ እዩ። መንእሰይ ዓብደላ ኣብ ንኡስ ዞባ ሰገነይቲ ሔቦ እትበሃል ዓዲ ተወሊዱ፣ ኣብኣ ድማ ዓብዩ። ሔቦ ኣብ ማእከል ብዙሕ ሰንጭሮ ዝተደኮነት ዓዲ እያ። እቲ ኣቐዲሙ ዝመጸካ ሓሳብ፣ ነበርቲ ከመይ ኢሎም ይነብሩ ኢኻ ትብል። ይኹን እምበር፣ ህዝቢ እዛ ዓዲ ጻዕራም፣ ተባላሒቱ ዝነብር እዩ። ዓብደላ እውን ከም ኩሉ እዚ ነባሪ ህዝቢ ኣብ ምርባሕ ተዋፊሩ እዩ ዝሰርሕ። ንሕና እውን ነቲ ዝተኻየደ ስራሕ ንምዕዛብ ካብታ ዓዲ ቁሩብ ርሕቕ ኢሉ ስለ ዝርከብ፣ ጉዕዞና ብገመል እዩ ነይሩ። ድሕሪ ናይ 40 ደቂቕ ጉዕዞ ኣብ ሰፈር ንህቢ በጻሕና። ብቑጽሮም ብዙሓት፣ ገለ ኣብ ዘበናዊ፣ ገለ ኸኣ ኣብ ባህላዊ ቆፎ ንህቢ ረኣና። ከመይ ኢሉ ሓሲብዎ ከምዚ ዓይነት ኣሰራርሓ መሊስና ክንሓስብ ተደረኽና። ዓብደላ ኣብቲ ጸድፊ ዘይኮነ መዓር እዩ ዝርኢ ዝነበረ። ጻዕሩ ሰሚሩሉ ድማ ምህርቲ መዓር ክረክብ ክኢሉ። ንምዃኑ ዓብደላ ነዚ ሓሳብ ከመይ ኢሉ እዩ ኣበጊስዎ? 2004 ጀሚረዮ። 2004 ማለት ንእሽተይ ወዲ 14 ዓመት ከለኹ እየ ጀሚረዮ ማለት እዩ። ወዲ 14 ዓመት ከለኹ፣ ቅድሚኡ ግን ፋዘረይ ኣብ ዓዲ ኣርባዕተ ንህቢ ነይሮም ማለት እዩ። ወታደር ስለ ዝነበረ ፋዘር፣ ነቶም ኣናህብ ይከታተሎም ነይረ ንእሽተይ ከለኹ። ድሕሪኡ ካብኡ ቆፎ ብምውሳድ እየ ናብ በረኻ ክሰቅል ጀሚረ ማለት እዩ። በረኻ እታ መጀመርያ ዝሰቀልኩዋ ቆፎ ንግሆ ሰቒለያ ምሸት ሒዛ ጸኒሓኒ ማለት እዩ። እንጂ ንዓይ እቲያ ብኸምኡ በታ ዓመት እቲኣ ሸሞንተ ንህቢ ሒዘ ክሳብ 2006፣ ክሳብ 2006 ማለት እዩ። ኣብ ዓዲ ኣናህብ ጌርና ማለት እዩ። ኣብ ዓዲ እክቦም ነይረ። ብድሕሩ 2006 በቃ መወዳእታ ንበረኻ ኣውፂኦም ማለት እዩ። ሓምባኻት ዝበሃል ቦታ ኣብኡ የፍሪ ኣለኹ ማለት እዩ። ዓብደላ ሕልሙ ንምትግባር ብሕቡእ እዩ ዝሰርሕ ዝነበረ። ምኽንያቱ ወለደይ ኣይቅበሉን እዮም ኢሉ ስለ ዝሓስብ ብዙሕ ጻዕሪ ኣካይዱ። ሰፈር ንህቢ ሰሪሑ፣ ድሕሪ ግዜ ግን ወለዱ ፈለጡ። ዳርጋ ነዞም ኣናህብሲ ኣይተሃብኩሎምን። ሕጂስ ካልእ ሓሳብ ነይሩኒ ማለት እዩ ብሓንጎለይ። እዚ ቆልዓ ሕጂ እንታይ ገይሩ? ኣቦይ ብኡ ቢሉ ክጠፍእ እዩ ዝብል ሓሳብ ገይሩ ኣብዚኣ፣ ኣብዛ ዝረኣኹማ ንእሽተይ በዚኣ ኣላ ጫፍ፣ ኣብኣ ንእሽተይ ጉጂ ገይሩ ነድኡ ከይነገረ ወይ ንኣይ ሓሳቡ ከይነገረ ኣብኣ ንእሽተይ ጉጂ ገይሩ መነዲቑ ባዕሉ ማዕጾ ገይሩ ኣናህብ ኣብኣ ከስፍር ጀሚሩ። ድሓር ኣነ ብገርሀይ ዓዲ ምስ መጻኹ፣ እዚ ቆልዓስ ንግሆ ንግሆ ይወፍር። ተማሂሩስ ንበረኻ ጥራሕ። ተማሂሩስ ንበረኻ ይብል ኣሎ እዚ ቆልዓ። እንታይ ከም ዝገብር ግን ኣይፈለጥኩዎን ኢላ እዛ ኣድኡ። ባዕ። እሞ በረኻ በረኻ ዳስ ኢሉ ጸሊእዎ ኾን እዛ ዓዲ ገለ ኢለ። ሓቲተዮ ድሓር ምስ መጸና ምሸት። ዋላ ሓንቲ ዝገበርክዎ ነገር የብለን ኢሉኒ። ብድሕሩ እዚ ጎረቤትና ኣብዚ ጥቓና ዘሎ ነይሩ ሰብኣይ ተወልደ ሚካኤል ዝበሃል፣ ኣብዛ ቦታ እዚኣ ተሰሓሒቦም። ኣብዚ ሲ በለስ ኣይትቐጥቅጦ፣ ኣብዚ ጥቓ ኣይትስፈር ዶ ገለ ኢልዎ። ስለዚ ከምኡ ምስ ተሰሓሓቡ፣ ናባይ ክማረር ንዓዲ መጺኡ፣ ወድኻ ከምዚ ገይሩ ኣሎ እሞ፣ ኣብቲ ጥቓይሲ፣ ኣነ በዓል ኣናህቢ፣ ኣብቲ ጥቓይ ግን ከምዚ ገይሩ፣ ኣብቲ ከባቢየይ ይገብር ኣሎ። ሕጂ ግን ግደፍ ኢለዮ፣ ኣብዩኒ ገለ ይብለኒ ሕጂ። ሕጂ ወዮ በረኻ ወፍር ኣሎ ዝበለቶ ኣድኡ፣ ነዚ ናህቢ እዚ ገዛ ንምስራሕ ምህዞ ዝመሃዞ ኮይኑ፣ ኣነ ኣብዚኣ ክመጽእ ተገዲደ ማለት እዩ። ርእየያ እታ ቦታ። ምስ ረኣኹዋ ተገሪመ፣ ብሓቂ፣ ብሓቂ ተገሪመ። እቲ ኣሰራርሕኡ ይኹን፣ ዋላ እቲ ኣገባቡ ይኹን፣ ብጣዕሚ በቃ ንሰዓታት ዝኸውን በቃ ምስ ሓንጎለይ ተመሓሳሲበ። ብድሕሩ፣ እንታይ ደኣ ኣሎ? ሕጂ ሰብኣይ ይሓምም ነይሩ ኣቦይ፣ ወዲ 80 ገለን ዓመት እዩ፣ 86 ዓመት እዩ። ውራይ እቲ ሰብኣይ ይገብር፣ ብድሕሩ ኣቦይ ይመውት። ብድሕሩ ኣቦይ ምስ መተ፣ እቲ ኮለል ኣስመራን ሓደን ሓደን ገዲፈ ኣብዚኣ ይመጾ ማለት። ነቲ ሰብኣይ ደሓን ኣይትተሃወኮ፣ ኣይትዛረቦ ገለ ይብሎ ነቲ ወደይ፣ ነቲ ሰብኣይ ከኣ ቁሩብ ከም ዝቐስን ገይረዮ ማለት እዩ። ኣብዚኣ ነው እቲ ገጽ ዘሎ እዩ። ሕጂ እቲ ሰብኣይ ቁሩብ ዕርፍቲ ረኺቡ፣ ምስቲ ቆልዓ ህልኽ ገዲፍዎ ማለት እዩ። ኣነ ይስዕቦ ሕጂ። ሰዓብክዎ። በቃ ቆፎ ባዕሉ ሰሪሕዎ። እዚ ቆፎታት እዚ ርኢኹም ኣለኹም። እዚ ናይ ኣነ ኣዱ ይስራሕቶን ወይ ኣነ ይስራሕኩን። ባዕሉ እዩ ጠፍጢፍዎ፣ እዚ በዚ ጭቃ ገይርዎ ዘሎ ቆፎ። እዚ ብምሉኡ፣ እዚ ባዕሉ ሰሪሑ ምስራሕ ጀሚሩ፣ ቆፎ ሒዝካ ንበረኻ፣ ባዕሉ ምብርባር፣ ባዕሉ ንህቢ ካብ በረኻ ምምጻእ። ሕጂ ኣነ እንታይ ኮይነ ዋርድያ፣ ናይዚ ሰፈር ዋርድያ እምበር ሓንቲ ዝሕግዞ ነገር የብለይን ኣብዚ። በቃ ናይዚ ዝሕረሱ ናይ ምክትታል ገለ መለ እንተዘይኮይኑ ሓንቲ ነገር በቃ ኩላ እታ ሓላፍነት ባዕሉ ወሲድዋ። እዚ ኩሉ ቁዒትዎ ዘሎ፣ እዚ ኩሉ ደልዲልዎ ዘሎ ንሱ ጥራሕ እዩ። ኣነ ኣብዚ ምናልባት ጽገ እንተገበ የምጽሉ ኢለ ዘናግዳ ገለ መለ ክዘርኦ ኢለ ኣብዚ ጎቦታት ግራዲን ዝሰራሕክዎ ብዙሕ ኣሎ። ንሱ እንተዘይኮይኑ ኢድ ዝበሃል የብለይን ኣብዚ ናይ ንህቢ ስፍራ። ኩሉ ብምሉኡ ንሱ ስለ ዝተቆጻጸሮ እናቲ ዕድሚኡ እናዓበ ዓብዩ፣ ዋላ እቲ ትምህርቲ እውን እናቐጸለ ቀጺሉ፣ ምስ ካልኦት ክፍሊ ሕርሻ፣ ኣባላት ክፍሊ ሕርሻ ድዩ፣ ምስ ካልኦት ምሁራት ኣካላት ድዩ፣ ምዕላልን ምዝርራብን ጀሚሩ። ድሕሪ እዚ ሬድዮታት ምክትታል ኣምጺኡ፣ እናማዕበለ ከይዱ፣ ብኸምዚ እቲ ነገር ጀሚሩ። ሕጂ ካብቲ ድኽነት ብሓቂ ናጻ ተገላጊልና፣ ሓንቲ ነገር ዘይነበረና፣ ጥሪት ከም ድላይና፣ ዋላ ሺሻይና ትሪእዎ ኣለኹም ዝእኻል ከም ድላይና፣ ዝኾነ ነገር ዝሰኣንናዮ ነገር የብልናን። በቃ ብኸምዚ በዚ ቆልዓ እዚ ሓሊፉልና። ከምኡ ዝመሰልዎ በዓል ሕማቕ ሰበይቲ ኣይጸድቕ፣ በዓል ሕማቕ ቆልዓ ኸ እንጌራ ኣይበልዕን ዝበልዎ ልክዕ ብተግባር ርእየያ ማለት እዩ። ናተይ ሓሳብ እዩ። ፋዘር ሽዑ ኣስመራ እዩ ነይሩ፣ ኣይነበረን ዓዲ ማለት እዩ። በረኻ ኣብዚ ሓምቦኻት ዝተባህለ ቦታ ህድሞ ሰሪሐ ማለት እዩ። ሓንቲ ክሳብ 10 ንህቢ ትሕዝ ትኽእል እያ ዝበልኳ ህድሞ ሰሪሐ ማለት እዩ። ነዚኣ ናህቢ ኣእትየላ ብመፍትሒ ዓጽያ ንዓዲ ኸይድ ነይረ ማለት እዩ። ብድሕሩ ፋዘር ኣስመራ ከሎ ነዚ ጉዳይ ምስ ሰምዐ ብጣዕሚ ሰንቢዱ መጺኡ ርእይዋ ማለት እዩ። ምስ ረኣያ ኣናህብ ኣትዮም ጸኒሖማ ብጣዕሚ ተገሪሙ። ድሕሩ እቲ ኩላህና ክንቕጽሎ ክኢልና ማለት እዩ። ሕጂ ካብ ማዘረይ ኣፍረ እዛ ባዴላ እንተሓባእኩ የፍረ ነይረ ማለት እዩ። ኣብቲ በረኻ ይሓብኦ። ብድሕሩ ሰብ በረኻ ክሰርሕ ይውዕል፣ ንሳ ምስ ከብቲ ወፍር እያ ትብለኒ፣ ኣነ ግን ኣብኡ ህድሞ ናይ ንህቢ እየ ክሰርሕ ዝውዕል ማለት እዩ። ንሪኡ ምስ ትምህርተይ ብምዃኑ ብኸምኡ እንተ ሰርሕ ነይረ ማለት እዩ። ድሕሩ ፋዘር ርእይዎ እቲ ስራሕ ማለት እዩ። ብጣዕሚ ተገሪሙ ኣብቲ ቦታ ወፂና ኣናህብ ክነውስኽ ህንፃታት ናይ ንህቢ እንዳወሰኽና ምቕፃል ክኢልና ማለት እዩ። ወላዲ ዓብደላ ኣብ መጀመርያ እኳ ነቲ ዝገብሮ ዝነበረ ዘይቅበሎ እንተነበረ፣ ድሕሪ ግዜ ግን ውጽኢት ውሉዱ ምስ ረኣየ ግን ኣቶ ዑስማን ብሓባር ይሰርሑ ኣለዉ። ብዛዕባ ናይዚ ኣጀማምራ ናይዚ ንህቢ እንተኾይኑ፣ ቅድም እቲ ተመክሮ፣ ኣቦይ ማለት ንኣይ ወላዲየይ፣ ናይ ንህቢ ተመክሮ ነይርዎ፣ ናይ ጥሪት እውን ምጉሳይ ተመክሮ እዩ ነይርዎ፣ ሓረስታይ እውን ነይሩ። ሕጂ ኣነ ብንእስነተይ ከለኹ ኣቦይ ብዙሕ ዘርኢ ውላድ የብሉን፣ ክልተ ኣሕዋት ነይሮም፣ ንሶም ሕጂ የለውን፣ ተሰዊኦም ኣለዉ። ሕጂ እቲ ኣቦይ መራ ናህቢ ይፈቱ ስለ ዝነበረ ብንእሽተይ ከለኹ ካብኡ ተመክሮ ወስድ ነይረ ኣነ። ሕጂ ኣነ እቲ ኣብ ሓዳረይ ዝኾንኩሉ ግዜ ስድራይ ከኣ ኣብ ዝደኸምሉ ኣናህብ ክገብር ሓርኮትኮት ይብል ነይረ። እቲ ዝገርመኒ ግን ኣነ እዚ ቆልዓ እዚ ተማሃራይ ሓሙሻይ ክፍሊ ከሎ ሕፃን እዩ ነይሩ፣ ወዲ 13 ዓመት እዩ ነይሩ ዳርጋ። ሕጂ ኣናህብ ክገብሮ እንከለኹ ጥራይ ይከታተል፣ 24 ሰዓት ምስዞም ኣናህብ ስኢሉ ኢሉ ብኮፍ ይብል ኣብ ጥቕኦም፣ እቲ ቆፎ ይርእዮ፣ ይዕዘቦ፣ ከምዚታት ክገብር ይርእዮ፣ ከይነፍሱ ተኣለ ገለ ይብል። ኣነ ኣብ ማዕረ ክንዲስ ተመክሮ ከምጽእ ኢለስ ስነ ሓሳብ ዝበሃል ኣይነበረንን። ከም ነዳቓይ ዓይነት ኮይነ ከዓ ኣብ ርእሲ እቲ ናህብ መንደቕ ቁሩብ ናቱ ክስታይ ስለ ዘለኒ ብመንደቕ ገለመለ የዕብዮም ነይረ እምበር ኣዝዩ ጥሪት ከማን ብዙሕ ዝነኣዱ ኣይነበሩን። ዳርጋ ድኻ እየ ነይረ ብሓጺሩ። ብኸምዚ ሕጂ እዚ ቆልዓ፣ ኣነ ዝኸተትኩሉ ማለት እዩ 2008፣ እወ፣ 98 ክብል እየ። 98 ዝኸተትኩሉ ባዕሉ ማእሪሩ ክእክቦም ጀሚሩ እዚ ቆልዓ። መንእሰይ ዓብደላ ብውጽኢት ስርሑ ስለ ዝተተባብዐ፣ ካብ ግዜ ናብ ግዜ ኣሰራርሕኡ እንዳመሓየሸ፣ ምስ ጨንፈር ሚኒስትሪ ሕርሻ ኮይኑ ክሰርሕ ጀሚሩ። ኣባላት ሚኒስትሪ ሕርሻ ድማ ብወገኖም ንዘካየዶ ስራሕ ሞያዊ ምኽሪ ብምሃብ ከተባብዕዎ ጀሚሮም። እወ፣ እቲ ውጽኢት ብጣዕሚ ጽቡቕ እዩ ነይሩ። ብዝኾነ፣ ኣብቲ መንጎ መንጎ ናይ ደርቂ ናይ ዓመታት ኩሉ ግዜ ናይ ንህቢ ነገርሲ ምስ ክራማት ዝተኣሳሰረ ስለ ዝኾነ፣ ማለት ብጣዕሚ እቲ ክራማት ኣብ ገለስ ሓጊዙና ክብል ይኽእል እየ። ብስ ክራማት እንተዘየልዩስ ወላ ሓንቲ ክብርበር ኣይክእልን እዩ። ክራማት ጽቡቕ እንተኾይኑ ግን ወላ ሓንቲ ኣብ ገዛ ጽቡቕ ብንህቢ ጽቡቕ እንታይ ሽሙ ጌርና ክብል እኽእል እየ። ቁጠባ ጽቡቕ ማዕቢልና ክብል እኽእል እየ። እወ፣ ሕጂ ኣብቲ ቦታ ማለት ብኹሉ ኢና ክንነጥፍ ክኢልና፣ ብኸብቲ ማለት እዩ፣ ብኸብቲ፣ ብንህቢ፣ ብሕርሻ፣ በዚአን ክንነጥፍ ክኢልና ማለት እዩ። እንጂ ዋላ ኣብ ከብቲ ይኹን ኣብ ንህቢ ይኹን ኣብ ሕርሻ ብጣዕሚ ጽቡቕ ኸይድና ቀጸላ ኣለና ክብል እኽእል እየ ማለት እዩ። እዚ ብዚ ካብ ዝንወፅእ ሲ እንደ ዋላ ሕጂ ብእኽሊ ገለ እንተሪእናስ እኽሊ ሸሚትና ክብል ኣይክእልን ኢና። እኽሊ ዓመት ምሉእ ዘይኮነ ዋላ ልዕሊ ዓመት እውን ንእኽሊ ነንታይ ሽሙ ጽቡቕ ኣለና ማለት እዩ። እወ፣ ዝምድና ጽቡቕ እዩ ዘሎ። ምኽንያቱ እቲ ምትሕብባር ኣሎ፣ እቲ ኣኼባ ኣሎ፣ ዋላ እቲ እሂን ምሂን ኣሎ። ኩሉ ግዜ ዓቕሞም እውን፣ ዓቕሞም ዘፍቀዶ እውን ማለት ይወብሉና እዮም። ዋላ ኣብቲ ግዜ ኮርስ እውን ንዓይ ኢሎም ይጽውዕዎ እዮም። ኣብቲ ግዜ ትምህርቲ እውን ይመሃር እዩ። ካልእ ተመክሮታት እውን ይለዋወጡ እዮም። ከምዚ ሕጂ እውን መጺኦም ዝጎድል ነገር እንተልዩ እውን ይተሓባበሩ እዮም፣ ብዛዕቕሞም ማለት እዩ። ዓብደላ ብዘካየዶ ዘይተሓለለ ስራሕ ንስድራ ቤቱ ክጸሊ ክኢሉ። ሎሚ ኩሉ ኣባል እዛ ስድራ ኣብቲ ዓብደላ ዝጀመሮ ስራሕ ተጸሚዶም ይርከቡ። እዋ፣ ሕጂ ንህቢ ነተን ክብቲ ንግሆ ኢና ንኣልየን ማለት እዩ። ሕጂ ብፍላይ ኣብቲ ኣናህቢ ምርት ኣብ ዝናወፅሉ ግዜ ኣብ ወርሒ ነሓሰ ጀሚርና ማለት እዩ፣ ክሳብ ወርሒ ጥቅምቲ ዝውዳእ ክብቲ ኩሉ ግዜ ንግሆ እየን ዝኸዳ ማለት እዩ። ፀሓይ ከይበረቐት ከላ ካብ እቲ ቦታ ንኣልየን፣ ከምኡውን ኣብቲ ቦታ ማለት ኣብ ጥቓ ሕርሻ ስለ ዘይኮነ፣ ኣብ እምባ ዝተደኮነ ስለ ዝኾነ እታ ቦታ፣ ማለት ብጥንቃቐ ኢና እምበር ሓደገኛ እዩ ንህቢ ብጣዕሚ። ዝኾነ ጉድኣት ከስዕብ ይኽእል እዩ። ግን ብጥንቃቐ ስለ ንኸይድ ብዙሕ ሕማቕ ነገር ኣጋጢሙና ክብል ኣይክእልን። እዚ ኣነ ማለት ነቲ ቀንዲ እቲ ሜላ ናይዚ ማለት እዩ። ነቲ ኣናህብ ከይቆሩ እዩ፣ ካልእ ኣይኮነን። እቲ ህንጻ ማለት ኣብ ባህላዊ ቆፎ እንተኾይኑ ንህቢ ናይ ግድን ህንጻ የድልዮ እዩ። ህድሞታት ሰሪሕኻ ማለት ዳይሬክት ፀሓይ ናብቲ ቆፎ እንድሕር ዳ ፀሓይ እንታይ ሽሙ ገይሩ ቀጥታ እዩ ዝመክኽ እቲ ዕጫ ናቶም ማለት እዩ። ዕጫ ቀጥታ ስለ ዝመክኽ ማለት ህድሞታት ክንሰርሓሎም ተገዲድና ማለት እዩ። ከምኡውን እቲ ህድሞታት ከምዚ ትሪእዎ ዘለኹም ኣብ ማሲ 50 ሰንቲሜተር ተጓዒዞም እዮም ናብ ውሽጢ ቆፎ ዝኣትዉ። ሕጂ ምስ ከምኡ ብጣዕሚ ምቹእ እዩ ነተን ንህቢ ክብላ እኽእል እየ ኣነ። ሕጂ እቲ ውፅኢት ኣብዚ 99 ክገርመካ ኣነ ክላእ ሸልሺልና ኣሎ፣ በቃ ክጎቶ እየ፣ ኣብዚ ኣይትፅዓር ኢለ ናይ መወዳእታ። እንታይ ኢሉኒ ሕጂ? ኣነ ንሃያን ህልክ ከይረኣኻ ድኻምነት እዚ ፈተና ኢሉኒ። እዚ ፈተና እዚ እንድሕር ደኣ ብድህና ዘይሰጊርናዮ ኣይሓልፈልናን እዩ ኣቦ ኢሉኒ። ክትሪኦ ኢኻ ድሕሪ 2 ዓመት እዚ እንታይ ዓይነት ለውጢ ከም ዝረአ ኣብዚ በራኽ እዚ ክትሪኦ ኢኻ፣ ሓሳብ ጥራሕ በለኒ ኢሉኒ። ናይዚኣ ጥራሕ ትገርመኒ። ሕጂ ከምኡ እየ ዝበሎ፣ ካብ 2010 ንድሕሪት መልሲ ዝበሃል ብሽሻይ ድዩ ብበርከት ናይ ኣናህብ ድዩ፣ እቶም ኣናህብ እናበዝሑ በዚሖም፣ ዋላ እቲ ካልእ በርከት እናመፀ መፅዩ፣ ተን ጥሪት ዘድልያና ዓቕምና ዝኾነ ኣጥሪናየን፣ ዋላ ሓንቲ ሰኣና የብልናን፣ ሳላ እዚ ቆልዓ እዚ ማለት እዩ። ካብ ግዜ ናብ ግዜ ብዘርኣዮ ዕቤት ዓብደላ ሓደ ካብ ኣብነታውያን ኣፍረይቲ ንህቢ ንምዃን በቒዑ። ክኢላ ሚኒስትሪ ሕርሻ ናይዚ ንኡስ ዞባ ንጻዕሪ ዓብደላ ብኸምዚ ይገልጽ። ኣብዚ ንኡስ ዞባ ብዙሓት ከምዚ ናይ በዓል ዓብደላ ብዙሓት ኣፍረይቲ ንህቢ ኣለውና። ሳብ 350፣ 48 ገለ ክሳብ 400 ዝግመቱ ኣፍረይቲ ኣለውና። ክሳብ እቲ ዝተሓተ ናይ ካብ ሓደ ንህቢ ክሳብ 30፣ 40፣ 50፣ 60፣ 80 ከምዚ ንሪኦ ዘለና ዘለዎም ገለገለ ኣባላት ኣለውና ማለት እዩ። ሕጂ እዚኣቶም ካብቶም ኩሎም ዝለዓለ ትሕተ ቅርጺ ዘለዎም፣ ዝለዓለ ትሕተ ቅርጺ፣ ዝለዓለ ጻዕሪ፣ ፍሉይ ነናቱ ኣፍራይ ንህቢ ኩሉ ግዜ ጻዕራሚ ናቱ ዝኾነ ምትዕጽጻፍን ክእለትን ኣለዎ። እዚ ዝበለጸ ክኸውን ይኽእል። ምናልባሽ ካብቶም ብዙሓት ኣብ በረኻ ወጺኦም ዝለዓለ መስዋእትን ጻዕርን ዝገበሩ ክኢላታት ይኾኑ፣ ድሕሪኦም ዝስርዑ ከዓ ብዙሓት ኣለውና። ግን ክሳብ 400 ዝኾኑ ኣፍረይቲ ንህቢ ኣለውና ማለት እዩ። መዓር ከም ሽሙ መዓር እዩ። ኣብ ጥዕና ወዲ ሰብ ዝህልዎ ተራ ካብቶም ኣብ ቀዳማይ ደረጃ ዝስርዑ ዓይነታት መግቢ እዩ። እዚ ኣብ ህይወት ደቂ ሰባት ዓቢ ኣገዳስነት ዘለዎ መግቢ ከፍሪ ዝኸኣለ ዓብደላ፣ ነቲ ዝነብረሉ ከባቢ ብዝግባእ ስለ ዝመዝመዞ እዩ ካብ ኣጻድፍን መዓር ክረክብ ዝኸኣለ። ከም ውጽኢት ናይዚ ድማ ፍርያቱ ኣብ ዕዳጋ ክቕርብ ክኢሉ። ካብቲ ዓዲ ከይወጻና፣ ጉዕዞና ናብ ሓደ ኣብነታዊ ሓረስታይ ኣቶ ኢሳያስ ዝበሃሉ ኣቦ ኣምራሕና። ሕርሻኦም ካብቲ ዓዲ ቁሩብ ርሕቕ ስለ ዝበለ፣ ብኣግማል ተጓዒዝና ድሕሪ ናይ 1 ሰዓት ጉዕዞና ኣብ ግራት ኣቦይ ኢሳያስ በጻሕና። ድሕሪ ሰላምታ ምልውዋጥና፣ ናብቲ ዘካየድዎ ስራሕ ንምዕዛብ ብሓባር ተጓዓዝና። ኣቦይ ኢሳያስ ኣብ ምዕቃብ ሓመድን ማይን ካብ ንእስነቶም ኣትሒዞም ከም ዝጀመርዎ እዮም ኣዘንትዮሙልና። ውህሉል ተመክሮም ድማ እቲ ኣብዚ ሕጂ እዋን ሰሪሖሞ ዘለዉ ከትርታት ምስክሮም እዩ። ኣቦይ ኢሳያስ ቃልሶም ምስ ጎቦን ኣእማንን እዩ። ዕላምኦም ከኣ ጎላጉል ጌርካ ውሕጅ ብዝግባእ ንምእታው እዩ። ድቃሶም ውሑድ፣ ስርሖም ብዙሕ ስለ ዝኾነ፣ እንሆ ኣቦይ ኢሳያስ ነቲ ለይትን መዓልትን ዝሰርሕዎ ስራሕ ብግብሪ ምህርቶም ክረኽቡ ዝኸኣሉ። ኣብነታዊ ሓረስታይ ኣቦይ ኢሳያስ፣ እቲ ዘካየድዎ ስራሕ ምዕቃብ ሓመድን ማይን፣ ክኢላታት ሚኒስትሪ ሕርሻ ናይቲ ንኡስ ዞባ ኣብነታዊ ስራሕ ከም ዝሰርሑ እዮም ዝገልጹ። ነቦኻ ኢሳያስ ዮሃንስ መርፋዕቶም መውሰዶ ንሔቦ ዶብ ጫፍ ናይ በዓል ሓላይ፣ ናይ በዓል ድግሳ፣ ናይ በዓል ማይ ሓራሳት ብርቱዕ ውሕጅ ዝሓልፎ እዩ። ነዚ ውሕጅ እዚ ግን ከመይ ገይሮም ክጥቀምሉ ከም ዘለዎም መቓን ገይሮም፣ ኮንቱር ገይሮም ኣውፂኦሞ ኣለዉ። እቲ ተጠቒሞም ዘሎ መደባዊ ዛላ ከዓ ክልተ ሻዕ ከም ዘፍርዩ፣ ክልተ ሻዕ እንድሕር ንዑ ዘፍርዩ ኮይኖም ከዓ ኣብታ ከባቢኦም ናይ ንህቢ ንጥፈታት የካይዱ ኣለዉ። ፅባሕ ክልተ ሰለስተ ናይ ፀባ ከብቲ ከምፅኡ እዮም ማለት እዩ። ስለዚ ብኩሎም እቶም ውሕስነታት እንታይ ይገብሩ ኣለዉ? የረጋግፁ ኣለዉ። እቲ ጎቦ ዝነበረ ከዓ ናብ ሰተታ ቀየር ኣሎ። ናብ ሰተታ ቀይርካ ኣብኡ ፃዕርን ጉልበትን ገንዘብካን ኣፍሲስካ ከዓ ነቲ ዘይድፈር ዘይትንከፍ ዝመስል ነበረ ቦታ እንታይ ትገብሮ ኣለኻ ማለት እዩ? ናብ ረብሓኻ ናብ ዝያዳ እትዋት ትገብር ኣለኻ። ምድረ በዳውነት ንምምካትን ሃገር ሓምላይ ንምቕያር መንግስቲ ኤርትራ ኣብ 2006 ሓያል ጻዕሪ ንሓምላይ ወፍሪ ብዝብል ቴማ ብምብጋስ ሓያል ስራሓት ከሰላስል ጸኒሖም። ዕላማ እዚ ወፍሪ ንቕሓት ህዝቢ ኣብ ምግራብ ንምብራኽን ኩሉ ከባቢ ሓምላይ ንምቕያር ዝተበገሰ ወፍሪ እዩ። ብዘይካዚ እቶም ነዚ ዕላማ ብዝግባእ ዝተረድኡን ዝሰርሑን ካብ ዞባታት ጀሚሩ ክሳብ ውልቀ ሰባት ኣብ ጉንበት 15 ብመማየት ኮሚተ ስርሖም ተረጋጊጹ ይሽለሙ። ኣብነታዊ ሓረስታይ ኣቦ ኢሳያስ እውን ኣብ ሎሚ ዓመት ኣብ ዝተኻየደ ሃገራዊ መዓልቲ ምግራብ ተሸላሚ ንምዃን በቒዖም። ጉንበት 15 ሃገራዊ መዓልቲ ምግራብ ኩለን ዞባታት ዘካይድኦ ስራሕ ዝግምግማሉ፣ ትካላት መንግስቲ፣ ናይ እምነት ቦታታት፣ ቤት ትምህርትታትን ካልኦት ግዱሳት ዜጋታትን ውጽኢት ስርሖም ዘርእይሉ መዓልቲ እዩ። ኣብቲ መዓልቲ ድማ ኩሎም ኣካላት መንግስትን መራሕቲ ሃይማኖትን ካልኦትን ይሳተፉ። ነዚ ቅዱስ ዕላማ ንምድጋፍ እውን ኣብ ጀርመን ዝመደበሩ ብሽም ዋተር ፋውንዴሽን ዝተባህለ ትካል ኣብ ምትብባዕ እዞም ኣብነታውያን ሰባት ብዓይነትን ሓገዝን የበርክት። ሓንቲ ካብ ወኪል ዋተር ፋውንዴሽን ወይዘሮ ሰናይት እያ። ንሳ ዓመት መጸ ኣብዛ ዕለት ትሳተፍ። ኩሉ ግዜ ኣብ ዓመት ሓንሳብ ወይ ክልተ ግዜ ይመጽእ እየ። ብዙሕ ግዜ ድማ ኣብዚ መደብ ናይ ጽምብል ሃገራዊ መዓልቲ ምግራብ ናይ 15 ግንቦት ዝግበር በዓላት ኩሉ ግዜ ይሳተፎ እየ። ማለት ንሕና፣ ኣነ ናይ ዋተር ፋውንዴሽን ኣባል ኮይነ ኣብ ጀርመን ዝርከብ፣ ንሃገረይ ተሓባበር ማለት እዩ። ነዚ ዘሎ ሚኒስትሪ ሕርሻ ትገብሮ ስራሓት ናይ ምግራብ፣ ናይ መሬት ምዕቃብ ኣብኡ ስለ ዝተሓባበር፣ ብግብሪ ከዓኒ ኣብዚ መጽኤ እንታይ ክግበር ከም ዘሎ ክሪኦ ስለ ዝደሊ ኩሉ ግዜ መጽኤ ይሳተፎ ማለት እዩ። ስለዚ እሱ እዩ ምኽንያት መምጽኤ ማለት እዩ። ንሃገረይ ክሕግዝ ስለ ዝደሊ ኢለ እቲ ቀንዲ መምጽኤ ነው። ሕራይ፣ ብእንታይ ኢኹም ደገፍ ትገብሩ? ነቶም ኣብነታውያን ዝኸውን ሽልማት ድዩ? እንታይ ኣበርክቶ ኢኹም ትገብሩ? ንሕና ዋተር ፋውንዴሽን ቀንዲ እቲ ዕላማኣ ንማይ፣ ጽሩይ ማይ፣ ንዜጋታት ጽሩይ ማይ ንምስታይ እንድዩ እቲ ዕላማ። ሕጂ ጽሩይ ማይ ንኽንሰቲ እንድሕር ኮይንና ከዓኒ እቲ ጽሩይ ማይ ከመይ ጌርና ክንዕቅቦ ከም ዘለና፣ ንኣብነት ጽሩይ ማይ ገረብ እንተ ደኣ ኣሎ ማይ ኣሎ ማለት እዩ። ማይ እንተሎ ከዓ ህይወት ኣሎ። ስለዚ ማይ ማለት ህይወት ስለ ዝኾነ ንዕኡ ከመይ ጌርና ንዕቅቦ? ሕጂ ካብቲ ሓደ ቀንዲ ኣድላይ ዝኾነ ከዓ ማይ እዩ ማለት እዩ። ነቲ ማይ፣ ገረብ ማለት እየ። ገረብሲ ማይ ንኽህሉ፣ ነቲ መታን ሓጽቢ መሬት ንኸይህሉ፣ እቲ መሬት ከዓ ብታሕቲ ማይ ንኽሕዝ ኣድላይነት ስለ ዘለዎም፣ ሕጂ ኣብቲ ምግራብ ንኽግረቡ ንፈልሲ ብምሃብ ወይ ድማ መዳበርያ ብምሃብ ንተሓበር። ወዳ እቲ ማይ ከዓኒ ማይ ኣብዚ ምስ ካልኦት ፕሮጀክትታት ከዓ ኣሎ፣ ናይ ማይ ፕሮጀክት ማለት እዩ። ብፍላይ ግን ንሚኒስትሪ ሕርሻ ግን ኣብዚ መፂና ክንተክል ስለ ዘይንኽእል፣ ነቶም ዝተኽሉ፣ ነቲ ፅቡቕ ኣይድያ ዘለዎም ሰባት ከዓኒ ምምትብባዕ ማለት እዩ። እቲ መተባብዒ ከዓኒ ከም ንኣብነት ብሽክለታ ወይ ድማ ሶላር ብምሃብ፣ ካልእ መሳርሒታት ብምሃብ ነቶም ኣብኡ ዝነጥፉ ሰባት ነተባብዖም ማለት እዩ። እቲ ዕላማናስ ነቶም ሰባት፣ ነቲ ዝሰርሕ ሰብሲ ምትብባዕ፣ ፅቡቕ ሓሳብ ዘለዎ ሰብ ብምትብባዕ፣ ኣጆኻ ብምባል ንባዕሉ ሓደ መተባባዕ ንቕድሚት ምኻድ ስለ ዝኾነ፣ እቲ ሓሳብ ንድግፎ ስለ ዝኾንና ነተባብዖ ማለት እዩ። ሓደ ሰብ ዝሰርሐ ሰብሲ ክተባባዕ ኣለዎ ዝብል ርእይቶ ኣለኒ ማለት እዩ። ስለዚ ሓደ ሰብ ሰሪሑ እንተ ደኣ ብሽክለታ ሂብካዮ ወይ ሶላር ሂብካዮ፣ እቲ ዝገብሮ ዘሎ ነገር ቀፂሉ ንኽቕፅሎ ወይ ድማ ነቶም ካልኦት ዘይሰርሑ ንኽሰርሑ ሞቲቬት ትገብሮ ኣለኻ ማለት እዩ ይሓስብ። እዚ ስራሕ ሒዙ ኣነ ብዝኾነ ኮይኑ ካብ ወዲ 30 ከለኹ ስጋብ ወዲ 80 ኣብ ኣርባዕተ ቦታ ዝረኣኹሞ፣ ኣብ ክልተ ቦታ ስፉሕ ርኢኹሞ፣ ብታሕቲ ጥቓ ዓዲ ኣብቲ ዝጸናሕኩኹም ልምዓት ስፍሓት ዝኾነ ኮይኑ 1 ኪሎ ሜትር ዝኸውን ንውሓቱ ውሒጅ ኣምጽኤ ሓመድ ዓቂበ ኣርጊኤ። ኩሉ ንኽሰርሕ ከምኡ ንኽዕደል ክሳተፍ ኣነ እውን ትቕድም ኢለ እየ። ኣብ ሃገርና ኣብ ዓድና ዝረኣኹሞ ቦታ ኩሉ ናብ ካልእ ማልእ ከይከድካ መተተን ስለ ዝተጸግዐ ኣርጊእኻ ኣርቢሕካ መንግስቲ ካባና እያ ትበልዕ። ንሕና ኢና ነቕልባ። መንግስቲ ንሕና ኢና። ንሳ ኣይኮነትን ሸቂላ ተብልዓና። ኩሉ ከምኡ ኣቢሉ ሻማ ሻማ ኢሉ ተተባቢዑ ከምቲ ዝረኣኹሞ ናተይ ክዕወትን ክሰርሕን ለበዋይ የቕርብ። ኣነ እውን ጽቡቕ ርእየ፣ ጽቡቕ መዓልቲ ውዒለ፣ ጽቡቕ ሽልመ ከኣ ተሸሊመ ከም ዓቕመይ። ካብቲ ንኡስ ዞባ ከይወጸና ጉዕዞና ብተወሳኺ ናብ እንገላ እትበሃል ዓዲ ኣምራሕና። ዕላማና ናብ ኣራንሺ ዘፍሪ ሓረስታይ ንምብጻሕ እዩ። ከም መደብና እውን ምስ ሓረስታይ ዘሚካኤል ተራኸብና። ሕርሽኡ ካብቲ ዓዲ ፍንትት ዝበለ እዩ። ብማዕዶ በእማን ዝተነድቀ መንደቕ ምስ ረኣኻ፣ ሓደ ናይ ሕርሻ ንጥፈታት ዝካየደሉ ምዃኑ ኣየጠራጥረካን። ውጽኢት ስርሑ ክንርኢ ተሃንጠና። እቲ ፈለማ ዘረጋገጽናዮ፣ ናብቲ ጀርዲን ዝኾነ እንስሳ ክኣቱ ከም ዘይክእል እዩ። ኣብ ውሽጢ ጀርዲን ምስ ኣተኻ፣ ባህ ዝብል ኣራንሺ እዮም ዝቕበሉኻ። ብዝኾነ እዚ ተኽሊ እዚ ክገብሮ ንዓይ ዘገደደኒሲ፣ ኣነ ቅድም ጓሳ ከብቲ እየ ነይረ፣ ባሕሪ ይወርድ፣ ዓዲ ይምለስ፣ ጓሳ ከብቲ ነይረ። ዳሕራይ ግን ቅድሚ ናጽነት ኣብዚ ደቂ ዓላ ጀራዲን ዝነበሮም ኣብ ዓላሲ ነጆ መጺኦም ነይሮም፣ እቲ ቦትኦም ጸላኢ ስለ ዝነበሮ። ሕጂ ንሳቶም ኣብዚ ኮሚደረ ገለ ክገብሩ ከለዉ ርእየዮም። ንዓኣቶም ምስ ጠመትክዎም ሕጂ ኣራንሺ ምግባር ይሓይሽ ኢለ እየ ካብኡ ተበጊሰ እየ ኣራንሺ በዚ ኮሚደረ ጀሚረ። ኮሚደረ ገይረ ሽዑ ደሓር ናብ ባባየ ገይረ። ባባየ ገይረ እውን 2 ዓመት፣ ክልተ ፍረ ኣፍርየ፣ ኣብ ክልተ ቦታ ባባየ ኣፍርየ ነይረ። ኣራንሺ ክገብሮ ኢለስ ፈሪሀ ኣይደፈርኩን ኣራንሺ ምግባር። ባባየ፣ ኮሚደረ ገለ እንዳበልኩ እየ 8 ዓመት፣ 9 ዓመት ገይረ። ዳሕራይ ግን ካባይ ፈልሲ ባባየ ኣፍሊሶም ዝጀመሩስ ባባየ ኣሕሊፎም ናብ ኣራንሺ ኣትዮም፣ ኣራንሺ ከኣ ኣፍርዮም ርእዮም። ሚኒስትሪ ሕርሻ ከኣኒ ንዓኣቶም ከኣኒ ክድግፎም ርእዮ። ኣጆኹም ከምዚ ግበሩ፣ ከምዚ ግበሩ ኢሉ ተባብዖም ገለ ምስ ረኣኹ፣ እማ እንዳ ንዓይ ኣራንሺ እንደምሓሸኒ ካብ ባባየን ኮሚደረን እንዳ ኢለ ሽዑ ናብ ኣራንሺ ኣትየ ማለት እዩ። ሓጹር ምግባርሲ እዚ በረኻና ጸቢብ እዩ። ጥሪት ኣሎ። እዚ ቦታ መጋሃጫ ቦታ ስለ ዝኾነ ከብቲ የማን ጸጋም ምሳና ከይኣትዋ፣ ናብዚ ከባቢና ከይመጻ ዝውዕላ ጥሪት የለን። እዚ ከባቢናስ ቀጻሊ እየን ዝዛወርኦ። ግን ሕጂ ኣብ መሬቶም ኣራንሺ ተኸልካስ ጥሪቶም መዛወሪ ከሊእኻ፣ ሃየ ጥሪት ኣትየናና፣ ስለምንታይ ኣትዋና ገለ ምባል ምስ ዓዲ ኣይመረጽኩዎን። ዋላ እውን ስጋዛ ሕጂ ግራት በሊዐና ኢለ ነዛ ግራት ኣኺሉ ኣይፈልጥን እዩ። ሕጂ ካብ ምስ ዓደይ ዝበኣሲ እምኒ ገይረ ክነድቆ ኣለኒ። ጥሪት ከምዚ ኣትዋኒ፣ ጥሪት ክኣትዋኒ ይብለንን። ጥሪት እንተኣትየን ጽቡቕ ስለ ዘይኮነ ንዓይ፣ ምስኣቶም እውን ክዘራረብ ስለ ዘይደለኹ፣ ዝገበርኩ ገይረስ ክነድቃ ኣለኒ ዝብል ዕላማ እየ ነዲኣ እየ። ኣራንሺ ሓደ ካብ ኣገደስቲ ፍረታት እዩ። እዚ ኣብ ጥዕና ደቂ ሰባት ዓቢ ተራ ዘለዎ ፍርያት ሓረስታይ ዘሚካኤል፣ ከም ኩሎም ሓረስቶት ሃገርና፣ ኣብ ምርግጋእ ዕዳጋ እጃሙ የበርክት ኣሎ።